እዚ ቅንያት እዚ ቅንያት ምጅማር ዓመተ ትምህርቲ 2013-2014 እዩ። ስለ ዝኾነ ድማ ተምሃሮ ጥራውዝቲ ክዕደሉን ምድላዋት ክገብሩን ድሕሪ ምቕናይ ድሮ ትምህርቶም ጀሚሮም ኣለዉ። እዚ ዓመተ ትምህርቲ እዚ ዝሓሸ ውፅኢት ንኽርከቦ ወለዲ ኣብ ምክትታል ደቆም ጽኑዕ ኣተሓሕዛ ክገብሩ መዘኻኸሪ ይቐርብ ኣሎ። ነዚ ኣመልኪቱ ወኪል ኤሪና ዞባ ማእከል ዮናታን የዕብዮ ዘዳለዎ ጸብጻብ ኣሎ። ኤልሳ ተስፋ ማርያም ከተቕርቦ እያ። ምስ ምጅማር ዓመተ ትምህርቲ 2013-2014 ተምሃሮ ዝበለጸ ውፅኢት ንኽመዝግቡ ምእንቲ ወለዲ ምስ መምህራን ምምሕዳራት ኣብያተ ትምህርትን ብምትሕብባር ንደቆምን ውፅኢቶምን ብግቡእ ክከታተሉ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል መሰረት ትምህርቲ መምህር መስፍን ወልደስላሴ ኣዘኻኺሩ። ኔሪና ኣብ ዝሃቦ ሓበሬታ መምህር መስፍን ኣብዚ ዓመተ ትምህርቲ እዚ ኣብ ዞባ ማእከል ካብ መዋእለ ህጻናት ክሳብ ማእከላይ ደረጃ ብድምር 93,599 ተምሃሮ ተመዝጊቦም ምህላዎም ብምምልካት ስድራ ቤታት ናውቲ ትምህርቲ ክገዝኡ ዘጥፍእዎ ግዜን ገንዘብን ንምድሓን መንግስቲ ብርትዓዊ ዋጋን ብኣጋን ኣኣብ ቤት ትምህርቱ ብምቕራብ ኣብ ምጅማር ትምህርቲ ንዝረአ ዝነበረ ምድንጓየት ከም ዘቃለሎ ሓቢሩ። ኣብ ዞባ ማእከል ሓላፊ ኣሃዱ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ብግዲኡ ምምሕዳር ዞባ ማእከል ተምሃሮ ካልኣይ ደረጃ ኣብ ክረምታዊ ልምዓት ንዘካይድዎ ዕዉት ስራሕ ብምግንዛብ ኣብቲ ዕማም ንዝተሳተፉ ተምሃሮ ንምትብባዕ ንተምሃሮ 10ይን 11ን ክፍሊ ዘገልግል ናውቲ ትምህርቲ ብነጻ ከም ዝዓደለ ጠቒሱ መስርሕ ምምሃርን ምስትምሃርን ንሚኒስትሪ ትምህርቲ ጥራይ ዝግደፍ ዕማም ስለ ዘይኮነ ወለዲ ዝገብርዎ ምክትታል ከሐይሉ ጸዊዑ። ንሕና እንሃንጾም ዘለና ቆልዑ ናይቲ ኮሚኒቲ እዮም፣ ናይቲ ህዝቢ እዮም። ስለዚ እዚ ተረዲእና ኩላህና እጃምና ክንገብርን እቶም ውላድና ተምሃሮ ናብ ኣብያተ ትምህርቲ ብእዋኑ ክንሰዶም ጥራይ ንተምሃሮ እውን ዘይኮንና እቶም መምሃራን እውን ውላድናን ኣሕዋትናን ስለ ዝኾኑ ንመን ንምህር ኣለና፣ እንታይ ኢና ኸ ንገብር ዘለና፣ ናይ ውፅኢት ናይ ትምህርቲ ሲ ድሕሪ ዓመታት ድሕሪ ዓሰርተታት ዓመታት እዩ ዝረአ። ስለዚ እዞም ቆልዑ እዚኦም ድሕሪ ዓሰርተታት ዓመታት ሃስያ መታን ንከይህልወና ሕጂ እቲ ክንገብረሎም ዝግባኣና ኩላህና እጃምና ንግበር እያ ንክብል ዝደሊ። ምምሕዳር ዞባ ማእከል ዝገበረሎም ሓገዝ ናውቲ ትምህርቲ ንዝያዳ ጻዕሪ ዝድርኽ ምዃኑ ዝሓበራ ተምሃሪት 10ይ ክፍሊ ዛህራ መሓመድ ብርሃንን ተምሃሪት 11 ክፍሊ ዳይሞና ተስፋ ኣለምን ኣብ ዝሃበ ርእይቶ ከምዚ ዓይነት ምትብባዕን ደገፍን ንተገዳስነቶም ኣብ ዝካየድ ማእታዊ ንጥፈታት ከም ዘበርኽ ብምጥቃስ ኣብ ኣካዳሚያዊ ንጥፈታተን ኣበርቲዐን ከም ዝጽዕራ ገሊጸን። እዚ ድወሃብ ደሎስ ቀሊል ኣይኮነን። ምክንያቱ ቀደም ስጋዕ 200ን ገለን ድበጽሕ እዩ ነይሩ። ሕጂ ግን ብጥርሑ ካብ ዝወሃብኦ ደለዋስ ተተባቢዐን ትምህርተን ክግደሳሉ ከም ዋጋ ድወገደለን መጠን ድማ፣ ኣብ ትምህርተን ክግደሳ ወይ ክግደሱ መልእኽቲ መሓላለፍ። ዳይሬክተር ቤት ትምህርቲ ባርካ መምህር መንግስቲ ኣብ ተኽለ ሚካኤልን ኣመሓዳሪ ቤት ትምህርቲ ኢሳቅ ተወልደ መድህን መምህር የማነ ገብረ ድንግልን ብወገኖም ስሩዕ ኣካዳሚያዊ ትምህርቲ ጀሚሩ ምህላው ብምሕባር ወለዲ ናብ ኣብያተ ትምህርቲ እናተመላለሱ ምስ መምህራን ብምርድዳእ ንተምሃሮ ደቆም ከተባብዑን ክከታተሉን ኣዘኻኺሮም። ሞቲቬሽን ጽባሕ ዝሓየለን ዝበለጸን ክሰርሕ ተባሂሉ እዩ። ንሕና ድማ ኣብ ትምህርቶም ሕጂ ዝሓየሉ ክኾኑ እዮም። ጽባሕ ድማ ኣብቲ ዝመጽእ ማእቶት ድማ ብዝሓሸ ክሰርሑ እዮም ኢልና ንኣምን ማለት እዩ። መጀመርታ ብገዛ ክትትል ብወለዲ ሙሉእ ክትትል ክህሉ ኣለዎ። ንወዱ ንጓሉ ዕበይ ንኣስ ሲ እምበሽ እንዳ ዓብየ እንዳኸደ ተምሃራይ ብዙሓት ከም ንዕዘቦ እናተዘርጎሙ ኸዱ እዮም። ከምዚ ንኸይፍጸም ወላዲ ክስዕቦ ክኽእል ኣለዎ። ትምህርቱ መዓልታዊ እንታይ ሰሪሕካ ክትትል ክግበረሉ ኣለዎ። ከምኡ ድማ ከዓ ኣብ ቤት ትምህርቲ ወላዲ መጺኡ ምስ ዝምልከቶ ምምሕዳር፣ ምስ ዝምልከቶ መምሃራን ተዘራሪቡ ነቲ ውላዱ ክሕጉስ ዘለዎ፣ ክዕግብ ዘለዎ ጉዳያት ክነፍዓሉ ዘለዎ ደረጃ ክጽዕር ክኽእል ኣለዎ። ኣብ ዞባ ማእከል ካብ መዋእለ ህጻናት ክሳብ ካልኣይ ደረጃ ኣስታት 290 ኣብያተ ትምህርቲ ከም ዘለዋ ሰነዳት ጨንፈር ሚኒስትሪ ትምህርቲ እቲ ዞባ የመልክት።